ሰላም፣ ከመይ ትኾኑ? ኣብ ዝተፈላለየ ኩርናዓት ዓለም ብምዃን ፈነወ ሬድዮ ጃያ ትከታተሉ ዘለኹም ክቡራትን ክቡራትን ሰማዕትና፣ ንሎሚ ወዲ ሽፋ ዘርእስታ ሓጻር ዛንታ ሒዝናልኩም ቀሪብና ኣለና። ክሳብ ፍጻመ መደብና ክትከታተሉ ድማ ብኽብሪ ንዕድም። ወዲ ሽፋ። ክልተ 20 ክደፍን ሒደት ኣዋርሕ ጥራይ ዝተረፎ ጀማል ሽፋ ብጠባዩን ባህሪኡን ኣዝዩ ምስጉን ሰብ እዩ። ካብ ኩሎም ጎረባብቱን መሳርሕቱን ዓይንኻ ትደፈን ዝብሎ ሰብ ኣይነበረን። እዚ ኩሉ ሓላል ጠባዩ ግን ኪኖ ሰዓት 6 ናይ ምሸት ዝሓልፍ ኣይነበረን። ምኽንያቱ ነታ ካብቶም ብሞት ዝተፈለይዎ ስድርኡ ዝወረሳ ቤት ጽርበት ዕንጸይትን ሓጺንን ሽፋ እትብል ትካሉ ዓጽዩ ምስ ወጸ፣ ትኽ ኢሉ ናብተን ኣብ ትሕቲ ስርሑ ዝርከባ ባራት እዩ ዝኣቱ። ኣእዳዉ ብግቡእ ንኽሕጸብ፣ ኮምፕላሴ ንኽቕይር፣ ግዜ ከጥፍእ እውን ኣይደልን እዩ። ሓንሳብ ኣልኮላዊ መስተ እንተሒዙ ድማ ለይቲ ተፋሪቑ ካብተን ባራት ብሓይሊ ተደፊኡ ከይወጸ ነቲ ናብ ገዝኡ ዝወስድ ጉዕዞ ጀሚሩ ማለት ዘበት እዩ። ግደ ሓቂ ካብ ስርሑ ናብ ገዝኡ ርሑቕ ኣይኮነን። ትኽክል ንምዃን ንሓደ ስሩዕ ኣሳጉማ ዘለዎ ሰብ ካብ 5 ክሳብ 7 ደቓይቕ ጥራይ ዝወስደሉ። ጀማል ግን ኣብ ውሽጢ እዚ ዝተጠቕሰ መቓን ግዜ ገዝኡ ክበጽሕ ዘይሕሰብ እዩ። ምኽንያቱ መንደቕ እናተደገፈ ኣብ ዘጣጣሐሉ ተጎዝጒዙ እናዓረፈን እዩ ብኣንፋሕኳሕ ህጻን ልዳት ቤቱ ዝሰግር። ብስኽራምን ድኻምን ተሰኒፉ ኣብቲ ናይ ገዛውቲ ኣንጎሎታት ዝሓድረሉ ለይትን በተን ቤተ ክርስቲያን ክሳብ ኣጊሓ ዝትንስኣ ኣንስትን በቶም ባኒ ንኸምጽኡ ከይወግሐ ዝጉስጉሱ ሰብ ድኳንን ተነቓኒቑ ዝተበራበረሉ መዓልታት ውሑድ ኣይነበረን። ጠንቂ ናይዚ ኩሉ ሽግር ድማ ኣብ መንጎ ስርሑን ገዝኡን ዝርከባ ሰለስተ ባራት ነበራ። ጀማል ነዘን ባራት እንዳ መኻልፍ ዝብል ናይ ሓባር ስም እዩ ኣጠሚቑወን። እታ ቀዳመይቲ መኻልፍ ብእንዳ ስጋለት እትፍለጥ ባርን ፋስት ፉድን ኮይና፣ ናብ ስርሑ ዝቐረበት ብምዃና በቲ ሓደ ወገን፣ ኣብኣ ስለ ዝምገብ ድማ በቲ ካልእ ወገን፣ ኣብ መዓልቲ ብውሕዱ ካብ ኣርባዕተ ክሳብ ሓሙሽተ ሳዕ እዩ ዝመላለሳ። ሓደ ካብቲ ንጀማል ዓቕሉ ዘጽብበሉ ስራሕ ምኽሻን እዩ። ከም እስካቡሉ መጠን፣ ነቶም ከም በዓል እምበቲቶ፣ ቅልዋ፣ ስልሲ ዝኣመሰሉ ንምስርሖም ቀለልቲ መግብታት ናይ ምኽሻን ልምዲ ክጥሪ እኳ እንተነበሮ፣ እታ ክሽነ ናይ ገዝኡ ግን ኣዲኡ ካብ ትሞት ንደሓር እንትርፎ ሳሪታትን ድዱዕን ካልእ ተወስ ዝብል ፍጡር ኣይረኽበትን። ኣብቲ ሃገርገር ዝብል ገዛ ዝርከብ ክፍልታት እውን እንተኾነ ሽዑ ምስ ተዓጽወ ኣይተኸፍተን። እታ እንኮ ኣብቲ ቪላ ብግቡእ ጸሓይን ንፋስን እትረክብ ክፍሊ መደቀሲቱ ጥራይ። ምኽንያቱ ናይዚ ድማ እንተሰሪሑ ናብ ዓራቱ ክመርሕ ከሎ ነቲ ማዕጾ ከይገፍተኖ ስለ ዝኣቱን በቲ ፍኒስትራ ዝኣተዎ ጸሓይ ምስ ኣበራበሮን ድማ ማዕጾ ከይዓጸወ ናብ ስርሑ ስለ ዝኸይድን እዩ። ትካሉ ቅድሚ ምኽፋቱ ማክያቶ ንኽሰቲ ግድን ናብ እንዳ ስጋለት ከላግስ ኣለዎ። ጀማል ናይቲ ፍሻለ ዝተባህለ ፍሉጥ ናይ ማሽን እንዳ ስጋለት ማክያቶ እንተዘይሰትዩ ስኽራኑ ከይበነነሉ እዩ ዝውዕል። ብዘይካዚ ንኣጋይሹ ሻሂ ከስትዮም ስለ ዝደሊ፣ ከምኡውን ምስቲ ቀንዲ ዓርኩ መተዓብይቱን መሳርሕቱን መርሃዊ ንኸዕልል ናብ እንዳ ስጋለት እዩ ዘምርሕ። ሌላ ናይ ጀማልን መርሃውን ኣብ እዋን ህጻንነቶም እዩ ጀሚሩ። ምኽንያቱ ቅድሚ እንዳ ሽፋ ገዛ ገዚኦም ምቕያሮም፣ እቲኦም ኣብ ሓደ ሰሙን ኣብ ሓደ ካንሸሎ እዮም ተወሊዶም። ንሳቶም ጥራይ ዘይኮኑ፣ ኣዴታቶም፣ ኣዴ ሳዕድያን ኣዴ መኣዛን እውን መሓዙት እየን ነይረን። መርሃዊ ኣብ እዋን ቁልዕነቱ ኣትሒዙ ውዑይን ንጡፍን እዩ ነይሩ። ጀማል ታተ ምባልን ፍረ ዘለዎ ቃል ምድማጽን ከይጀመረ ከሎ፣ መርሃዊ ናብ ኣዴ ሳዕድያ ተላኢኹ፣ "ማማሺ ሹቅ በጺሕና ንምጻ ኢላትኪ" ምስ በለን፣ ልበን እዩ ጠፊእወን። ነቲ ኣብ ዓራት ተረይዑ ዝበኪ ዝነበረ ጀማል ኣውሪደን፣ ብሓይሊ ደው ከም ዝብል ብምግባር ድማ፣ ኣብ ክልተ ቅኒኡ እግሩ ከም ዝተክል ገበራኦ። ዕርክነት መርሃውን ጀማልን ኪኖ ገዛውቲ፣ ኣብ መባእታ፣ ማእከላይን ካልኣይን ደረጃ ትምህርቶም እውን ቀጸለ። ኣብ ቤት ትምህርቲ ስነ ኪነት ናይ ሞያ ትምህርቲ እናቐሰሙ ከለዉ ድማ፣ ሕማቕ ዕድል ኮይኑ፣ ኣቦኡ ንጀማል ኣቦ ሽፋ ዓረፉ። ጀማል ትምህርቱ ኣቋሪጹ፣ እቲ ስራሕ ክከታተል ኣብቲ ስራሕ ምውዓል ምስ ጀመረ፣ ኣዴ ሳዕድያ ኣይተቐበልኦን። ተኻርያይ ረኺበን፣ ነቲ እንዳ ፋግሮን ፈለኛሞን ከስርሖ እውን ሓሲበን ነይረን። ጀማል ግን፣ "ርስቲ ናይ ኣቦይ ብዘይካይ ዝሓልፎ የለን" ኢሉ ዕጭ ብምሕንፋፍ፣ ምህሮ ገዲፉ ነቲ ትካል ተተሓሓዞ። ኣብቲ መጀመርያ ቁሩብ ከቢድዎ እኳ እንተነበረ፣ መርሃዊ ዓርኩ ኣብቲ ነጻ ግዜ ኣብ ጎኑ ስለ ዘይተፈለየ ሞራል ረኸበ። መርሃዊ ኣብ ስነ ኪነት ምስ ተመረቐ ድማ፣ ምዱብ ሰራሕተኛ ናይቲ ትካል ብምዃን፣ ንከም ንብረት ምምጻእ፣ ተወዲኡ ዝተሰርሐ ኣቕሑ ናብ ቦትኡ ምውሳድ፣ ከምኡውን ምስ ዓማዊል ዝግበር ንዕድግን መሸጣን ዝምልከት ምዝርራባት ባዕሉ ከካይዶ ጀመረ። ጀማል ድማ ንኹሉ ደጋዊ ንጥፈታት ናይቲ ትካል ኣብ ኢድ እሙን ዓርኩ ገዲፉ፣ ኣብ ውሽጢ እቲ ቤት ዕዮኡ ኮይኑ፣ በታ ወርቂ ኢዱ ኣቕሑ ክጸራርብን ክኾሓሕልን ይውዕል ነበረ። ኣብ መወዳእታ ብሓባር ዝሰርሑላ ቀዳመይቲ ዓመት፣ በቲ ዘጠራቐምዎ ገንዘብ ተሓደስቲ ማሽናት ክገዝኡ በቕዑ። ሽዑ ምሸት ናይ ሓጎስ ገይሮሞ ኣብ እንዳ ስጋለት ብምእታው ሰለስተ ቢራ ሰተዩ። ዓለም ኣብ እግሮም ከም ዝረገጽዋ ድማ ሰዓት 1 ናይ ለይቲ ጢን ተሰሪሖም ኣብ ገዛውቶም በጽሑ። ኣዴታት ክልቲኦም ኣዕሩኽ ኣብ ኣፍ ደገ ሽምጠን ገቲረን ክጽበያ ምጸንሖኦም ግን ካብ ኣናብስ ናብ ወኻሩ ክቕየሩ ግዜ ኣይወሰዱን። ኣብተን ዝቐጸላ ዓመታት ኣብ ሓንቲ ኣብ ዳሕረዋይ ሸነኽ እንዳ ስጋለት እትርከብ ብሻምብቆ ዝተሰርሐት ክፍሊ ተሓቢኦም ካብ ስራሕ ምስ ወጹን መብዛሕትኡ ሰንበት ቀትርን ቢራ ስሕት ኢሎም ድማ ጅን ኣረቅን ምስታይ ተተሓዝዎ። ደሓር እኳ ካብታ መሕብኢቶም ክፍሊ ወጺኦም ምስ ሰቦም ኣብታ ባር ተሰሪዖም ክሰትዩ እዮም ጀሚሮም። ነቲ ውዑይ መስተ ናይቲ ገዛ ዘዳሉ ስኒ ዘይከድን ፍሻለ ኣብ ማእከሎም ኮፍ ኣቢሎም ድማ ኣብ ካሴታት ተመሊኡ ዝለዓል ብዙሕ ዝነበሮ ቢራ ሰትዩ ነበሩ። ኣብ ሕላፍ ሰዓት ኣድራሻ ናይ ጀማል መርሃውን እንዳ ስጋለት ኮነት። መርሃዊ ቅድሚ 7 ዓመት ሓዳር ምስ ገበረ ግን ጀማል መሳቲቲ ክስእን ጀመረ። ምኽንያቱ በዓልቲ ቤቱ ንመርሃዊ ሓደ ለይቲ ከረው ኢሉ ምስ መጽኣ ድሕርታ መዓልቲ ምስ ጀማል እንተ ደኣ ሰትዩ ረጥሪጣቶ ከም ትኸይድ ኣፈራሪሓቶ። በዚ ድማ መርሃዊ መንገዱ ክቕይር ተገደደ። ዋላ እንተደለየ እውን ማዕረቲ ዝኸፈል ክራይ ገዛን ዝዓብዩ ቆልዑን ዘይብሉ ወዲ ሽፋ ክዕንድር ኣይከኣለን። ሳሕቲ ግን ምስኡ ኮፍ ኢሉ ኣብ እንዳ ስጋለት ክልተ ወይ ሰለስተ ቢራ ሰትዩ። ካብኡ ምስ ወጹ ድማ መርሃዊ ንገዝኡ ክኸይድ ከሎ ወዲ ሽፋ ግን ናብታ ካልኣይቲ መኻልፍ የምርሕ። እንዳ ታደለሽ። እንዳ ታደለሽ ምስተን ኣብ ልዕሊኣን ትሕቲኣን ዘለዋ ባራት ብምንጽጻር ኣዝያ ዝሕልትን ዝወሓዱ ዓማዊልን ዘለዋ ገዛ እያ። መብዛሕትኦም እቶም ኣብኣ ዝኣትዉ ዓበይቲ ሰብኡት ቀደም ንታደለሽ ሽማታታ ዝነበሩ ኮይኖም ኣረቂ በብሲንግል እናኣዘዙ ጨቐም ክብሉ እዮም ዘምስዩ። ምዉት ዘይክሰስ ኮይኑ እምበር ኣደይ ታደለሽ ንፍርቂ ሰብኡት ናይቲ ገዛውቲ ኣብ ጣውላ ጥራይ ዘይኮነ ኣብ ዓራት እውን ኣሳስየንኦም እየን። ሓደ ካብቶም ዝሕመዩ ዝነበሩ ኣቦ ሽፋ ኮይኖም ኣደይ ሳዕድያ ነቲ ወረ ምስ በጽሓኦ ክዳውንተን ደቀን ጠርኒፈን ምስ ስድረአን ቀንያ። ኣቶ ሽፋ ግን ሳላ ጸጋኦም ንዕአን ኩትሻን ኣምባርን ንስድረአን ድማ ኩንታል ጣፍን ዳዕኛን በጊዕን ክምጥሎም ብምኽኣሎም ናብ ቡነአን ተመለሳ። ምእንቲ እዞም ሰለስተ በራውር ደቀይ እናበላ ድማ ምስ ናይ ከቢድ መጠንቀቕታ ገዘን ኣተዋ። ወዲ ሽፋ ኣብቲ እዋንቲ ወዲ 3 ዓመት ብምንባሩ ዝኽሪ ናይቲ ፍጻሜ የብሉን። ታደለሽ ንኣቦኡ ማዕረ ክንደይ ትኸብሮ ምንባራ ግን ባዕሉ ርእይዎ እዩ። ወዲ ሽፋ ኣብታ ገዛ ኣትው ክብል ከሎ ታደለሽን ጓላን ዓይነይ መጺኡ እናበላ ገጸን ኮሊዐን እየን ዝቕበልኦ ነይረን። ካብ ፋዱስ ክሳብ ሰዓት 2 ዘሎ ናይ ዕረፍቲ ሰዓታቱ ናብቲ ጽምዋ ዝመልኦ ገዝኡ ካብ ዝኸይድ ምስ ታደለሽን ጓል ታደለሽን እናሰሓቐ ቡንን ቢራን ክጭልጥ እዩ ዝመርጽ ነይሩ። ዓለም ብላሽ ኣደይ ታደለሽ ምስዚ ኩሉ መልክዐንን ጉብዝነአንን ብሃንደበታዊ ሕማም ቅድሚ ዓመትን መንፈቕን ሓመድ ለቢሰን። ጓል ታደለሽ ነታ ማእለያ ዘይብሉ ጠራሙዝ ከፊታን ብገዘፍትን ቀጠንትን ኣእዳው መቐመጫኣ ተጠፍጢፋን ዘዕበየታ ኣዲኣ ክልተ ቅነ ጥራይ እያ ጸሊም ተኸዲናትላ። ንመናድቕ ናይቲ ባር ኣለቕሊቓ ድማ በዓል ወዲ ሽፋ ብንጥፈት ዝተዋስእሉ ንመዓልትን ፈረቓን ዝቐጸለ ግብጃ ገበረት። ኣብ መወዳእታ ወዲ ሽፋ ሃለዋቱ ብምጥፍኡ ጓል ታደለሽ ተሰኪማ ናብቲ ኣቦኡ ዝሓለፎ ውሻጠ ኣተወቶ። ዝተወሰነ ግዜ ድማ ወዲ ሽፋ ነተን ካልኦት ክልተ ባራት ረሲዑ ሃሙን ቀልቡን ብእንዳ ታደለሽ ጥራይ ተሰበ። ኣብኡ ይበልዕ፣ ኣብኡ ቡን ይሰቲ፣ ኣብኡ ናይ ኣልኮል መቑንን ይወስድ፣ ገዝኡ ምኻድ እንተተሃኪዎ ድማ ኣብ ሕቕፊ ጓል ታደለሽ ኣትዩ ይሓድር። ደሓር ግን ሓደ ካብቶም ኣብ ትካሉ ዝሰርሑ ፈለኛሞ ምስ ጓል ታደለሽ ከም ዝደቀሰ ክንየት ምስ ሰምዖ ካብኣ ክርሕቕ ብምውሳን ንርክቦም ገደብ ገበረሉ። ይኹን ደኣ እምበር ሓደ ሓደ እዋን እምብዛ ሰኺሩ ቀልቡ ድሕሪ ምስሓቱ ካብተን ካልኦት ክልተ ባራት ምስ ስጎግ እታ እንኮ መዕቆቢቱ እንዳ ታደለሽ እያ። መላእ ሰብነት ዝጠምር መርገም ከም ዝወቕዖ ገፈፍ እናበለ ምስ ተቐልቀለ ድማ ጓል ታደለሽ ነተን ዝተረፋ ዓቐን ኣልኮል ኣንቃዕሪራ ብምምላእ ናብ ዓራታ ደይባ ከም ናጽላ እሩሩ ከተብሎ ክትሓድር ዓይና ኣይትሓስን እያ። ንእንዳ ታደለሽ ብሰላም እንተሰጊርዋ ግን ናብታ ሳልሰይትን ናይ መወዳእታን መኻልፍ እዩ ዝቐንዕ። እንዳ ጃህራይ። እንዳ ጃህራይ ሓንቲ ካብተን ቀዳሞት ናይ ኣስመራ ባራት ብምዃና ምስተን ኣብ ልዕሊኣ ዝርከባ ክልተ ባራት ብምንጽጻር ዝጠንተወት እያ። ንመጀመርያ ግዜኡ ዝረኣያ ሰብ ግን ሓዳስ ባር እያ ትመስሎ። ምኽንያቱ እቶም ቅድሚ ሒደት ኣዋርሕ ዝተኻረይዋ ክልተ ኣሕዋት ውሽጣን ደጊኣን ኣሐዲሶም ንምርኣያ እተብህግ ገዛ እዮም ገይሮማ። እተን ኣብኡ ዘለዋ ኣሳሰይቲ ንፍርቂ ኣፍ ልበን ርብዒ ክፋል ሰለፈን ጥራይ ዝሽፍን ክዳን ለቢሰን እየን ዓማዊለን ዘሳስያ። ናብዚ እዝኒ ዘነቁር ሙዚቃን ዘብለጭልጭ ብርሃንን ዝዓብለሎ ገዛ ወዲ ሽፋ መብዛሕትኡ ግዜ ኣብተን ክልተ ባራት ዓሚሩ ስለ ዝኣቱ ጽባቐ እቲ ገዛ ኣይንታይን እዩ። እቶም ዋናታት ኣሕዋት ንወዲ ሽፋ ገጽ ክህቡ ኣይደልዩን እዮም። ምኽንያቱ ኣብቲ ገዛ ብዙሓት ዊስክን ቮድካን ዘውርዱ ዓማዊል ስለ ዘለዎም ቢራን ኣረቅን ክሸጡ ኢሎም ነቲ ኣብ ኮፍ ዝበሎ ዝታኸስ ወዲ ሽፋ ከቀባጥሩሉ ዓቕሊ የብሎምን። ካብኡ ናብኡ እተን ጽቡቕ ገይረን ዘጽንዕኦ ቀብዛራት ኣሳሰይቲ እየን ዘኽብርኦ። መልሓሱን ኣእዳዉን ተቖሊፉ ስለ ዝመጽእ ባዕላተን ኢደን ሓሊፈን ሕሳበን መቑሽተን ይወስዳ። ነታ ዝፈትዋ ንፍቕሪ ኣደ ትገልጽ ደርፊ እንተወሊዐናሉ ኸኣ እሞ ጅቡ ነጊፍለን እዩ ዝወጽእ። ወዲ ሽፋ ኣዲኡ እንተዘኪሩ ኣብ ፍሉይ ትዝታ እዩ ዝኣቱ። ምስኪነይቲ ኣደይ ሳዕድያ ናይቶም ክልተ ኣብ ንእስነቶም ኣብ ሜዳ ምስ ከዱ ዘይተመልሱ ደቀን ከይኣኽለን በቲ ዝተረፈ ሕሳስ ልደ ጀማል ወደን እውን ከይቀሰና እየን ዓሪፈን። ለይትን መዓልትን እየን ዝወደይ በጃኻ ተመርዖ፣ ኣነ ብህይወት ከለኹ ተበለጸለይ፣ ደቂ ደቀይ ኣርእየኒ እናበላ ዝልምንኦ ነይረን። ወዲ ሽፋ ግን ገና ኣርክበሉ እየ እናበለ ሻድሻይ ዓመተን ቀዲመንኦ ሓሊፈን። ብድሕሪኡ ወዲ ሽፋ ናይ ሓዳር ሓሳብ ኣዋደቖ። ምስኡ ዝዘራ ከም በዓል ጓልታ ደለሽ ኣሳሰይቲ እንዳ ጃህራ እየን ነይረን። ኪኖ ዓራት ዝሓልፍ ናብ ፍቕሪ ዝኣንፈተ ርክብ ግን ኣይነበረን። ኣብዚ ቀረባ እዋን ግን መርዓዊ ዓርኩ ምስታ ሲሃም ዝተባህለት ምጭውቲ ጎረቤቱ ኣላልይዎ ነይሩ። ድሕሪ ሒደት ናይ ሞባይል ምድዋል ድማ ቆጸራ ሓዙ። ወዲ ሽፋን ሲሃምን ምስ ተራኸቡ ካብተን ሰለስተ መውዓሊ ባራት ኣየነይቲ ዝሓሸት ክትከውን ከም ትኽእል ንኽውስን ሒደት ካልኢታት ድሕሪ ምውሳድ ናብ እንዳ ጃህራ ሒዝዋ ኣተወ። በቲ ጽባቐን ሙዚቃን እቲ ገዛ ክትምሰጥ ተጸቢዋ እኳ እንተነበረ፣ ንሳ ግን ህድእ ኢሎም ከዕልሉ ድሌት ስለ ዝነበራ፣ ካብቲ ካልእ ሰብ ዝተዛረቦ ኣይኮነን ባዕልኻ ተዛሪብካዮ እውን ክትሰምዖ ዘይትኽእል ባር ክትወጽእ ተሃወኸት። ዝኣዘዘቶ ኮካ ከየፋረቐት ምስ ወደአት ድማ ወዲ ሽፋ ደድሕሪኣ ብምውጻእ ክትምለስ ለመና። ንሳ ግን ኣብ ሓደ ጽምው ዝበለ ካፈ ካልኣይ ቆጸራ ንኽገብሩ ብምሕባር ተፈለየቶ። ሲሃም ለባም፣ በላሕን መስተውዓሊትን ብምንባራ እዩ መርሃዊ ነቲ ትኽትንፋስ ዓርኩ መጻምድቲ ክትኮኖ መሪጹሉ። ምስኣ ኣብ ዝምድና እንተተቋሪኑ ድማ ካብቲ ግናይ ኣመሉ ክገላገል ከም ዝኽእል እምነት ነይርዎ። እንታይ እሞ ዓብስ፣ ወዲ ሽፋ ነታ ናይ መጀመርታ ቆጸርኦም ናብ እንዳ ጃህራ ኣእትዩ ፋሕ ኣቢልዋ። ወዲ ሽፋ ንሲሃም ካብታ መጀመርያ ዓይኑ ዘውደቐላ ህሞት ኣትሒዙ ፈትይዋ ብምንባሩ፣ ድሕሪታ ፍሽለት ዘጋጠመቶ መዓልቲ ብዙሕ ግዜ እዩ ደዊሉላ። ንሳ ኣብ እንዳ ካፈ ክራኸቡ ክትጠልብ ከላ፣ ንሱ ግን ካብተን ዝለመደን ባራት ከይለቅቕ ብምሕንጋዱ ርክቦም ኣብ ሓደጋ ወዲቑ ነበረ። ናይ መወዳእታ ሲሃም ዝሃበቶ ስምዕታ ድማ ድሕሪ ሓደ ሰሙን መዓልቲ ፍቕራ ስለ ዝበዓል ኣብ እንዳ ሻሂ ወይ ሬስቶራንት ተራኺቦም ክዕልሉ፣ ነዚ እንተዘይተቐቢሉ ግን ብድሕሪኡ ንኸይድውለላ ነበረ። ወዲ ሽፋ እዛ መዓልቲ ምስ ተቓረበት ሩፍታ ሰኣነ። 14 ለካቲት ሰዓት 10:30 ናይ ንግሆ ወዲ ሽፋ ኣብ እንዳ ስጋለት ንበይኑ ኮፍ ኢሉ ምስ ነብሱ ዕላል ጀመረ። ከመይ ኢለ ኣብቲ ነዊሕ ዝተፈለኹ ማእከል ከተማ ናብ ሓደ ዘይፈልጦ ካፈ ኣትየ፣ ፍሻለ ዘይሰርሖ ማክያቶ ክሰቲ፣ መስተ ከይረሳሰንኩኸ ካበይ ድፍረት ኣምጽየ ምስ ሓንቲ ጽቡቕ ገይረ ዘይፈልጣ ጓል ክዕልል? በቲ ሓደ ወገን ባር ጥዑም እዩ፣ ሙዚቃ ስለ ዝሽፍነልካ ዕላል እንተጠፍኣካ እውን ኣይትሽገርን ኢኻ። ባር ብባህሪኡ ቀታሊ ግዜ ስለ ዝኾነ ሰዓታት ከይተረድኡኻ እዮም ዝሓልፉ። ኖ፣ ብዘይካዚ ቢራ ኣብዚሕኻ ምስ ሰተኻ ብኽልተ ዳብል ኣረቂ እንተዛዚምካ ዓራት ክትሕዝን ድቃስ ክጠልመካን ሓደ እዩ። ካፈ ግን እዚ ኩሉ ብሉጽ ባህርያት የብሉን። ንምንታይ ደኣ እሞ እዛ ጓል ኣብ ካፈ እንተዘይተራኸብና ክሳደይ ነኸራ ኢላ ተሸግረኒ? ወዲ ሽፋ ሓሳባት ከውርድን ክድይብን ዓቕሉ ጸበቦ። እቲ ንመዓልታት ዝተዋህቦ ዕድል ናብ ሰዓታት ወረደ። ኣብ እንዳ ስጋለት ተመሲሑ ትካሉ ምስ ከፈተ ድማ ሓቦኡ ኣኻኺቡ ሞባይሉ ኣልዓለ። ብውሽጡ ንኸይተልዕሎ እሞ መመኽነይታ ረኺቡ ንኻልእ መዓልቲ ቆጸራ ንኽሕዝ ተተስፈወ። ሲሃም ግን ቀልጢፋ እያ ጻውዒታ ተቐቢላ። ሰዓት 6 ኣብ ካቴድራል ንኽራኸቡ ድማ መደብ ሓዙ። ወዲ ሽፋ ቀልጢፉ ንሰራሕተኛታቱ ብምፍናው ንመርሃዊ ነቲ ጥዑም ዜና ኣበሲሩ ኣካላቱ ክሓጻጽብን ክዳውንቱ ክቀያይርን ጀመረ። ፍርቂ ሰዓት ቅድሚ ቆጸርኡ ድማ ታክሲ ተሰቒሉ ኣብ መሳልል ካቴድራል ወረደ። እንትርፎ ከም ዕኑድ ተዓኒዱ ናብታ ዓባይ ሰዓት ካቴድራል ምጥማት ካልእ ክገብሮ ዝኽእል ነገር ኣይነበሮን። ርብዒ ሰዓት ምስ ገበረ ድማ ብውሳንኡ እናተጣዕሰ ምስ ውሽጡ ዘረባ ጀመረ። ከይመጸት ከላ ምኻድ ዶ ይሕሸኒ? እንታይ ገደሰኒ ባዕለይ ፈተና ዝኣቱ? ወላ ደሓር ደዊለ ሓሚመ ነይረ እብላ። ናታስ ደሓን። መርሃዊ ኸ ጽባሕ ንግሆ ከመይ ገይረ እየ ገጹ ክርእዮ? ግን ከኣ መርሃዊ እኳ ኣይኮነን በዓል ጉዳይ። እንተ ደልያ ኣብተን ባራት መጺኣ ትርከበኒ። እንተዘይኮይኑ ባዕላ ትፍለጥ። ግልብጥ ብምባል ጽርግያ ክሰግር ተበገሰ። ኣጋጣሚ ኮይኑ ግን ንሳ እውን ቅድሚ ሰዓታ ኣብ ቦታ ቆጸራ ስለ ዝበጽሐት ኣርከበቶ። ናበይ ተበጊሱ ምንባሩ ምስ ሓተተቶ ድማ እንትርፎ ሓንቲ ሶፍት እትብል ቃል ካልእ ቁም ነገር ዘይስማዕ ዓረፍተ ነገር ኣውታእተ። ሲሃም ከይሃድማ ከም ዝፈርሐት ንወዲ ሽፋ ቀልጢፋ ኢዱ ብምሓዝ ባዕላ ናብ ሓንቲ ጽብቕቲ ካፈ ከም እትወስዶ ሓበረቶ። ኣብ ጎደና ሓርነት ሸናዕ ድሕሪ ምባል ድማ ኣብታ ንመዓልቲ ፍቑራት ተባሂሉ ፍሉይ መመላኽዒታት ተገይሩላ ዝነበረ ለቲና ካፈ በጽሑ። ኣብቲ ብመጻምድቲ ኣዕለቕሊቑ ዝነበረ እንዳ ሻሂ ወዲ ሽፋ ኣብራኹ ራዕራዕ እናበሎ እዩ ናብ ሓንቲ ጥራሕ ጣውላ ኣምሪሑ። ኩሉቲ ኣብኡ ዝነበረ ሰብ ናብ ውሽጢ ምስ ዝነበረ ኮይኑ ተሰምዖ። ወዲ ሽፋ ማክያቶ ክእዝዝ ከሎ ሲሃም ድማ ካፕቹኖን ሞካን ጠለበት። ወዲ ሽፋ ሞካ እንታይ ክኸውን ከም ዝኽእል እናተጨነቐ ከሎ ድማ ሲሃም ኣእዳዉ እናዳህሰሰት እንታይ ይሓስብ ምንባሩ ሓተተቶ። ወዲ ሽፋ ሓቂ ክዛረብ ሓሲቡ እኳ እንተነበረ እታ ኣሳሳይት ቀልጢፋ ስለ ዝሰተረቶ ሞካ ሓንቲ ጽቡቕ ዝቕርጻ ሕብስቲ ምንባራ ኣርኣየ። ገጹ ፈቲሑ ድማ ንመጀመርያ ግዜኡ ቫለንታይን ደይ ብኸምዚ ዕሊ የብዕሎ ብምንባሩ ኣፍለጣ። ሲሃም ብግዲኣ ካብኡ ዝተዓጻጸፈ ናይ ፍቕሪ ቃላት እናምጸአት ንምሸቶም ኣሟሞቐቶ። ወዲ ሽፋ ባህታን ፍስሃን ወሪስዎ ኣምሰየ። ምኽንያቱ እታ ምሸት ድሕሪ ነዊሕ ዓመታት ኣብ ኣካላቱ ኣልኮል ከይሓወሰ መሬት ዓይኒ ዝሓዘላ ፋልመይቲ ምሸት እያ ነይራ። በቲ ሓደ ወገን ድማ መናብርቲ እትኾኖ ጓል ሄዋን ከም ዝረኸበ ዝኣመነላ ዕለት ብምንባራ፣ እታ ናይ ፍቕሪ መዓልቲ ድርብ በዓል ኮነትሉ። ካብቲ ካፈ ወጺኦም ንሲሃም ታክሲ ከስቅላ እናኸዱ ከለዉ ድማ ቃል ኣእተወቶ። እዚ ድማ ሽዑ ምሸት ኣልኮላዊ መስተ ከይጠዓመ ገዝኡ ንኽኣቱ እንተኽኢሉ ድማ ብኡ ገይሩ መስተ ከቋርጾ ነበረ። ወዲ ሽፋ ናይተን ዝቕጽላ መዓልታት እኳ እንተዘይመሓለ፣ ሽዑ ግን ተኽኢሉ ገዝኡ ከም ዝኸይድ ከይተወላወለ እዩ ኢዱ ጠቂዑላ። ንሓደ መዓልቲ ከይሰተየ ምሕዳር ክንድቲ ዘሸግር ኮይኑ ኣይተሰምዖን። ቃሉ ንኸኽብር ማዕረ ክንደይ ከቢድ ዕማም ይጽበዮ ምንባሩ ዝተረድኦ ግን፣ ንሲሃም ገለ ክፋል ከንፈሩ ኣብ ምዕጉርታ፣ ንገሊኡ ድማ ኣብ ኣፉ ኣዕሊቡ፣ ናብ ከባቢ ስርሑ ብምምላስ፣ ምስተን እንዳ መኻልፍ ምስ ተፋጠጠ እዩ። ነቲ ከም ሰራቒ ቀልባዕባዕ ዝብል ዝነበረ ኣካላቱ መተባብዒ ንክኾኖ ድማ፣ ካብቲ ሲሃም ክትብሎ ዘምሰየት ምኡዛት ቃላት ናብ ርእሱ ክመላለስ ጀመረ። ጀማል ሓወይ፣ ገዛ ኣቱ ምስ በልካ ደውለለይ። እዛ ሎሚ ዘምሰናያ ብርኽቲ መዓልቲ ብስም ናይ ፍቕሪ ኣምላኽ መስተ ሰቲኻ ኣይትዘርጋ። እንተ ደኣ ኣብተን ባራት ኣቲኻ፣ ልበይ ክትሰብረኒ ኢኻ። ትሰምዓኒ ኣለኻ ጀማል ሓወይ? በጃኻ ሎሚ ከይትሰቲ። ኣእጋር ወዲ ሽፋ ካብ ሓንጎሉ ትእዛዝ ከይተጸበያ እየን ኣብቲ ከባቢ ምስ በጽሓ ባዕለን ናብተን ባራት ዝኣተዋ። ልማደን ስዒርወን ድማ ነቲ ናብ እንዳ ስጋለ ዘእቱ ደረጃታት ክድይብኦ ጀመራ። ኣብ ኣፋፌት ባርን ፋስት ፉድን ምስ በጽሓ ግን ወዲ ሽፋ ከም ሓወልቲ ደረቐ። ኣብ ስእሊ ኣእምሮኡ ድማ ፍሽኽታን ሰሓቕን ናይታ ድሮ ልቡ ዝሰለበት ጓል ሄዋን ተቐጀሎ። ወዲ ሽፋ ልክዕ ከም ሓደ ሮቦት ኣእጋሩ ብሓይሊ ጎሲሱ ካብ መደያይቦ እንዳ ስጋለት ኣውረደን። ብውሽጢ ኮይኑ ክከታተሎ ዝጸንሐ ፍሻለ ደድሕሪኡ ወጸ። ኢታ ወዲ ሽፋ፣ እንታይ ደኣ ሎምስ ገና ከሎ መሊእኻያ? ኣይ፣ ኣይጠዓምኩን። ፍሻለ ነቲ ናብ ክልተ ኣንጻር ኣንፈት ይውጠጥ ከም ዝነበረ ኔው ኔው ጀው ዝብል ዝነበረ ወዲ ሽፋ ብመስቀላዊ ዓይኒ ጠመቶ። ቀሪቡ እንተሸተቶ ድማ ናይ መስተ ምልክት ሰኣነሉ። ደሓን ዲኻ እታ ወዲ? ደሓን እየ፣ መለሰ ወዲ ሽፋ መሬት እናጠመተ። ንዓማ ውሽጢ ኮይና ነዕልል። ኣይ፣ ኣይኣቱን እየ። ኢሂ፣ ሰብ ኣለካ ድዩ? ፍሻለ ግልጽልጽ እናበለ ሓተቶ። የብለይን፣ በቃ ኣይሰትን እየ ሎማዓንቲ። እዋ፣ ሓሚምካ ዲኻ? ሕቶኡ ቀጸለ ፍሻለ። ኣይሓመምኩን፣ ግን ኣይሰትን እየ። ስለምንታይ? ስለ ዘይሰቲ፣ በለ ወዲ ሽፋ ብዓውታ። ሰልዲ ዘይብልካ ከይትኸውን፣ ባዕለይ ክኸፍለልካ እየ። ገንዘብ ኣይሰኣንኩን፣ ሎሚ ግን ከዕርፍ እየ፣ ብምባል ወዲ ሽፋ ራሕሪሕዎ ከደ። ፍሻለ ኣብ ኣፍ ደገ እንዳ ስጋለት ደው ኢሉ፣ ነቲ ተጸሊሉ ከይከውን ዝጠርጠሮ መሳቲቱ ብዓይኑ ኣፋነዎ። ርእሱ እናነውነወን ብትሕቲ መልሓሱን፣ "በዚሑ እንድዩ መስተ" እናበለ ድማ ናብ እንዳ ስጋለት ተመልሰ። ወዲ ሽፋ ነተን ዝኸደን ሒደት ስጉምታት ሓደ ካብቲ ዝዓበየ ዓወታት ህይወቱ እዩ ቆጺርወን። ሓቂ እዩ ድማ፣ ነታ ቀዳመይቲ ዓባይ ማሕለኻ እዩ ሰጊሩ። ናብታ ከይረገጻ እንተሰጊሩ ዓቢ በደል ዝፈጸመ ኮይኑ ዝስምዖ እንዳ ታደለች ምስ ቀረበ ግን፣ ረሃጽ ብመታልሑ ወረር ክብል ጀመረ። ብኣግኡ ምስታ ባር ዘለዎ ርሕቀት ክንዲ ዝከኣሎ ኣግፊሑ ክሓልፍ ብምውሳን ድማ ጽርግያ ሰጊሩ ናህሪ ስጉምቱ ኣዛየደ። ኣጋጣሚ ኮይኑ ጓል ታደለሽ ተደዊልዋ ሞባይል ሒዛ ንግዳም ወጸት። ነቲ ምንቅስቓሱ ናብ ጉያ ክቕይር ቁሩብ ዝተረፎ ወዲ ሽፋ ድማ ብኢዱ ለቀብ ኣቢላ ሓዘቶ። ሞባይል ዓጽያ ፍሩያት ኣዒንታ ኣብ ገጹ ተኸለት። ኢታ ዓይነይ፣ ዋ፣ ማዕረ ክንድዚ ዲኻ ደኣ ጸሊእኻኒ? ጸሊኤኪ ኣይኮንኩን፣ ዓቕሊ ጸበቦ ወዲ ሽፋ። እሞ እንታይ ደኣ ረጊጽካኒ ትኸይድ? መቸም ኣወዳት ሓድሽ ሓድሽ እንዲኹም ትፈትዉ። እዘን ወይተራት እንዳ ጃህራይ ዘብዘብ የብላኻ ኣለዋ። ከምኡ ኣይኮነን። እንታይ ደኣ? ኣዋጠረቶ ጓል ታደለሽ። ሎሚ ክሰቲ ኣይመደብኩን። ዘይመስል? ካብ መዓዝ ዝኣልካ ንመስተ ዝመደብካ? ካብ ሎሚ! ነደረ ወዲ ሽፋ። ደሓን፣ ወላ ኣይትስተ፣ ንዓናይ ቡን ክቐልወልካ እየ። ጓል ታደለሽ ናብ ኣፍ ልቡ ተጸጊዓ ለመነቶ። ምሸት ምድሪ፣ እቶም ኣብኡ ሰትዩ ዘለዉኸ? በለ ወዲ ሽፋ ብጭንቀት። ኣታ ዓይነይ፣ ኩላቶም ተደሚሮም ክንዳኻ ዘይመጹ፣ ተደሊኻ እኮ ንዖም ሰጒግና፣ ክልቴና ጥራይ ነቲ ባር ክንዕንድረሉ ንኽእል ኢና። መልሓሳ ኣለሳሊሳ፣ ልክዕ ከም ናብ ዋንኡ ዝጥምት ዘሎ ኩርኩር፣ ኣዒንታ ኣንቀዓረረትሉ። ወዲ ሽፋ ክሰድዕ ዝተረፎ ኣይነበሮን። ጓል ታደለሽ ድማ ኣይሓመቐትን። ከም እግሪ ተኽሊ ብኽልቲኣ ኣእዳዋ ሒዛ ጽርግያ ኣሳገረቶ። ሓንቲ ትሓልፍ ዝነበረት መኪና ጥሩምባ ነፊሓ ደው ክሳብ ተብሎ ድማ ምስ እንዳ ታደለሽ ተፋጠጠ። እቲ ጻውዒት ግን ንወዲ ሽፋ ዘይኮነ ንጓል ታደለሽ እዩ ነይሩ። ነቲ ሳሕቲ ዝኣትዋ ዓሚላ ምስ ረኣየት ድማ ንወዲ ሽፋ ነጻ ለቒቓ ምስቲ በዓል ሞዴል መኪና ክትዕልል ጀመረት። ዋታ ዓይነይ፣ እንታይ ደኣ ጠፊእኻ? መንኩባ ብመስኮት ናይታ መኪና ኣስጊራ ምዕጉርቱ ሰዓመቶ። ተደፊኑ ዝጸንሐ ርእሲ ወዲ ሽፋ ክነቅሕ ጀመረ። ብትሕቲ መልሓሱ ድማ፣ ሓሳዊት! ክንደይ ዓይኒ ድዩ ዘለዋ? ብሰንኪ በዓል እዚኣ እየ ብዘይ ሓዳርን ቁም ነገርን ምናምን ተሪፈ። እምባ፣ ሕጂ ኸኣስ ብዘይካኻ ሰብ የብለይን ክትብል ጸኒሓስ፣ ጥፍጣፋ ከይነቐጸ ዓይነይ ኢላ ኸኣ ምስ ካልእ ተዕልል ኣላ። ምስ ሲሃም ከቢርካ ኣምሲኻ፣ ምስ ከም በዓል እዚኣተን ካብ ምጭምላቕ ዝኸፍእ ውርደት የለን፣ በለ። ጓል ታደለሽ ዓሚላ ምስ ኣፋነወት ንወዲ ሽፋ፣ ዓይነይ፣ እንታይ ደኣ በይንኻ ትዛረብ? ንዓናይ ባእቶ፣ በለቶ። ዓይኒ ክትንቆር፣ በለ ወዲ ሽፋ። ኣነ ጓል ባዶ፣ እንታይ ትኸውን ኣለኻ ወዲ ሽፋ? ዝኾንኮ የብለይን፣ ከይደ ኣለኹ፣ ብምባል ካብ ኣፍ ደገ ባር ተመሊሱ ንታሕቲ እዩ ኣንቆልቆለ። ጽናሕ ኣታ ለማኒ፣ ተጻረፈት ጓል ታደለሽ። ምስ ሰጓጓኻ ኣብዚ ሰተይካ ክትርእየኒ እንዲኻ? ኣይቶ! ጨደረ ወዲ ሽፋ። ወዲ ሽፋ ነተን ክልተ መኻልፍ ምሕላፉ ክኣምን ኣይከኣለን። ሓጎስ እናሰራሰሮ ድማ ብዓውታ፣ "ወዲ ሽፋ፣ ከም ሎሚ ጌርካ ኣየሐጎስካንን። ንኺድ በል። ናይዘን ክልተ ዝሰገርካየን ባራት ኣብዛ ሳልሰይቲ ክጋብዘካ እየ" ብምባል ናብ እንዳ ጃህርያ ኣተወ።